ሰላም፣ ከመይ ተምስዩ ክቡራትን ክቡራንን ተኸታተልቲ ፈነወ ኤሪ ቲቪ? ርሑስ በዓል ቅዱስ ዮሃንስ ንመላእ ህዝቢ ኤርትራ እናተመነና፣ ንሎሚ ሰሉስ 12 መስከረም ሰዓት 9 ምሸት ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍሬም ግደ፣ ብቐንዲ ነጥብታቱ ከኣ ፍልም። ፕሬዚደንት ኢሳያስ ኣፈወርቂ ናብ ኣቦ ወንበር ፕሬዚደንታዊ ባይቶ ሊብያ ናይ ሓዘን መልእኽቲ ሰዲዱ። ብምኽንያት መበል 30 ዓመት ምምስራት ዲፕሎማስያዊ ዝምድና ኤርትራን ህዝባዊት ሪፓብሊክ ቻይናን ምርኢት ኦፔራ ቀሪቡ። ኣብ ኣቑርደት ኣብ ሕጊ ዘሎ ኣፍልጦ ሰራሕተኛታትን ኣባላት ሰራዊትን ንምብራኽ ኣስተምህሮ ተዋሂቡ። ኣብ ሊብያ ብሓደጋ ህቦብላዊ ማዕበል ናይ ዝሞቱ ሰባት ቁጽሪ ናብ ልዕሊ 5000 ክብ ኢሉ። ፕሬዚደንት ሰሜን ኮርያ ኣብ ሩስያ ዑደት ንምፍጻም ከተማ ቭላዲቮስቶክ ከም ዝኣተወ ተቓሊሑ። ኣሜሪካ ንዩክሬን ናይ ነዊሕ ርሕቐት ሚሳይላት ክትሰደላ መዲባ ከም ዘላ ተገሊጹ። ፕሬዚደንት ኢሳያስ ኣፈወርቂ ናብ ኣቦ ወንበር ፕሬዚደንታዊ ባይቶ ሊብያ መሓመድ ኣልመንፊ ናይ ሓዘን መልእኽቲ ሰዲዱ። ሎሚ ኣብ ዝለኣኾ መልእኽቲ ፕሬዚደንት ኢሳያስ ኣፈወርቂ በቲ ኣብ ሰፊሕ ከባቢታት ሊብያ ዝተኸስተን ህይወት ልዕሊ 5000 ዝቐዘፈን ኣሽሓት ዝሃስየን ማዕበላዊ ህቦብላን ውሕጅን ዝተሰምዖም መሪር ሓዘን ብምግላጽ፣ ኣብዚ ከቢድ እዋን መንግስቲ ኤርትራ ምስ መንግስቲ ሊብያን ሓዊ ህዝባን ደው ከም ዝብል ኣረጋጊጾም። ኣብ መወዳእታ ፕሬዚደንት ኢሳያስ ንስድራ መወቲ ጽንዓት፣ ንህሱያት ቅልጡፍ ሕውየትን ምሉእ ጥዕናን፣ ከምኡውን ንሊብያን ሓዊ ህዝባን ሰላምን ድሕነትን ተመንዩ። ብምኽንያት መበል 30 ዓመት ምምስራት ዲፕሎማስያዊ ዝምድና ኤርትራን ህዝባዊት ሪፓብሊክ ቻይናን ንምሕዝነት ክልቲኣተን ሃገራት ዘንጸባርቕ ምርኢት ኦፔራ ኣብ ኣስመራ ቀሪቡ። ወኪል ኤሪና ዳንኤል ወልዱ ንዘዳለዎ ትሕዝቶ ሻም ተወልደ ከቕርበልና እዩ። ምኽንያት ዝኽሪ መበል 30 ዓመት ምምስራት ዲፕሎማስያዊ ዝምድና ኤርትራን ህዝባዊት ሪፐብሊክ ቻይናን ትማሊ 11 መስከረም ምሸት ኣብ ሲነማ ሮማ ምርኢት ኦፔራ ቀሪቡ። ኣብዚ ብምትሕብባር ኮሚሽን ባህልን ስፖርትን ኤምባሲ ህዝባዊት ሪፐብሊክ ቻይናን ዝቐረበን ብኤሪ ቲቪ ብቐጥታ ዝተፈነወን ምርኢት፣ ሚኒስተራት ዝርከቦም ላዕለዎት ሰበ ስልጣን መንግስትን ግንባርን፣ ሰብ መዚ ኤምባሲ ህዝባዊት ሪፐብሊክ ቻይና፣ ኣብ ኤርትራ ዝመደበሮም ዲፕሎማሰኛታት ከምኡውን ዕድመ ዝተገብረሎም ተረኺቦም ነይሮም። እቲ ልዕሊ 500 ዓመታት ዕድመ ብዘለዋ ቻይናዊት ጉጅለ ኦፔራ ዉ ዝቐረበ ምርኢት፣ ብምንቅስቓስ ኣካላት፣ ያታዊ ሙዚቃዊ ህርመትን ግጥምታትን ዝተሰነየ እዩ። ፈጻሚ ጉዳያት ኤምባሲ ቻይና ኣብ ኤርትራ ሚስተር ዳይ ዲማው ኣብ ዘስምዖ ቃል፣ ኤርትራን ህዝባዊት ሪፐብሊክ ቻይናን ናይ ነዊሕ ዓመታት ስልጣነ ዘለወን መሓዙት ሃገራት ምዃነን ጠቒሱ፣ ፕሬዚደንት ኢሳያስ ኣፈወርቂ ናብ ህዝባዊት ሪፐብሊክ ቻይና ዝገበሮ ምብጻሕን ምስ ፕሬዚደንት ሺ ጂንፒንግ ዝኸተምዎ ስምምዕን ንዝጸንሐ ዝምድና ሓድሽ ምዕራፍ ዝኸፈተ ምዃኑ ብምጥቃስ፣ እቲ ናይ ኦፔራ ምርኢት ነጸብራቕ ናቱ ከም ዝኾነ ሓቢሩ። ኣወሃሃዲ ናይቲ መደብ ኣቶ ሞሃድ ሱሌማን ድማ፣ ምርኢት ጉጅለ ኦፔራ ዉ መቐጸልታ ናይቲ ኣብ ባህላዊ መዳይ ዝምዕብል ዘሎ ምሕዝነት ክልቲኤን ሃገራት ምዃኑ ገሊጹ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ድማ ንጉጅለ ኦፔራ ዉ ህያብ ኣበርኪቱ። እቲ ምርኢት ሎሚ 12 መስከረም እውን ከም ዝቕጽል ካብ ኣወሃሃዲት ናይቲ መደብ ዝተረኽበ ሓበሬታ የነጽር። ኣብ ከተማ ኣቑርደት ኣፍልጦ ሕጊ ንምብራኽ ዝዓለመ ኣስተምህሮ ንሰራሕተኛታት ትካላት መንግስቲ፣ ሃገራውያን ማሕበራትን ኣባላት ሰራዊትን ተዋሂቡ። ኣዛዚ መደበር ፖሊስ ንኡስ ዞባታት ኣቑርደትን ድገን ካፒቴን ሃብቱ ወልደኣብን ኣኽባሪ ሕጊ ንኡስ ዞባ ኣቑርደት መንእሰይ ያሲን ዓልን ኣብ ኣምር ሕጊ ብሓፈሻ ብቐንዱ ከኣ ንክሱስ ዝወሃብ መሰላት፣ ተራ ኣኽባሪ ሕጊ ከምኡውን ክብርታትን ጸጋታትን ሕብረተሰብ ንምዕቃብ ክግበር ኣብ ዘለዎ ጻዕሪ ሰፊሕ መብርሂ ሂቦም። ቀልጢፍካ ንፖሊስ ሓበሬታ ምሃብ ቅልጡፍ ረድኤት ምርካብ ማለት እዩ ዝበለ ካፒቴን ሃብቱ፣ ሕብረተሰብ ብሓፈሻ ወለዲ ከኣ ብፍላይ ኣብ እሩም ኣተዓባብያ ደቆም ብቐዳምነት ክሰርዕዎ ዝግባእ ድሕሪ ምዝርዛር፣ ንድሕነት ሕብረተሰብን ሃገርን ኣብ ጎኒ ኣኽበርቲ ጸጥታ ኮይኖም ክደጋገፉን ካብኣቶም ዝሕተት ከማልኡን ኣተሓሳሲቦም። ኣኽባሪ ሕጊ መንእሰይ ያሲን ዓሊ ብወገኑ፣ ምኽባር ሕጊ መሰረት ሰላማዊ ናብራ ከም ዝኾነ ብምጥቃስ፣ ረብሓታት ምኽባር ሕግን ሳዕቤናት ዘይምኽባር ሕግን ብሰፊሑ ገሊጹ። ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቕ ጥዑም ኣብ ዝሃቦ ቃል፣ ነቲ መደብ ንዝሰርዐ ቤት ጽሕፈት ሃማመተኤ ድሕሪ ምምስጋን፣ ከምዚ ዓይነት ኣነቓቓሒ ኣስተምህሮታት ብቐጻሊ ክካየድ፣ ብፍላይ ከኣ ኣብ ቅነ ሕጊ ክድፍኣሉ ኣዘኻኺሩ። ኣብ ቀዳማይ መንፈቕ 2023 ኣብ ንኡስ ዞባ ተሰነይ 127 መንእሰያት ብሞያታት ቅብኣን ቀዳማይ ረድኤትን ሰልጢኖም። እቲ ስልጠናታት ኣካል ናይቲ ሞያዊ ዓቕምታት መንእሰያት ንምህናጽ ዝካየድ ጻዕሪ ከም ዝኾነ ዝሓበረ ሓላፊ ሃማመተኤ ኣብቲ ንኡስ ዞባ መለስ ገብራይ፣ 25 ብቅብኣ፣ 102 ድማ ብኣገልግሎት ቀዳማይ ብክልሰ ሓሳብን ግብርን ዝሰልጠኑ ምዃኖም ገሊጾም። ብመሰረት ሓበሬታ ነርስ ዑመር ኣብራብ፣ ነርስ ለተኺዳን ሓጎስን ነርስ መንግስተኣብ ሹመዲንን፣ እቶም ንሰለስተ ኣዋርሕ ብቀዳማይ ረድኤት ዝሰልጠኑ መንእሰያት ኣብ ሆስፒታልን ማእከል ጥዕናን ተሰነይ መሰረታዊ ግብራዊ ትምህርቲ ይቐስሙ ኣለዉ። ሰልጠንቲ ብዝሃብዎ ርእይቶ፣ ዝቐሰምዎ ስልጠና ኣብ ዝንባሌታቶም ዝተመርኮሰ ከም ዝኾነ ብምሕባር፣ ዓቕምታቶም ክፍትሹን መሰረታዊ ኣፍልጦ ክዓጥቁን ከም ዝሓገዞም ገሊጾም። ሃማመተኤ ንኡስ ዞባ ተሰነይ ብጠቕላላ ልዕሊ 7800 ኣባላት ኣለውዎም። ኣብ ንኡስ ዞባ ሰንዓፈ ነበርቲ ሽዱሽተ ዓድታት መነኮሰይቶ ምስ ሓይልታት ምክልኻል ብምትሕብባር ካብ ምምሕዳር ከባቢ ሩባ ናጻ ናብ ዓዶም ዝኣቱ ንተሽከርከርቲ ከጸግም ዝጸንሐ ናይ ሓመድ ጽርግያ ይጽግኑ ኣለዉ። እዚ ፍርቂ ሚልዮን ናቕፋ ካብ ህዝቢ ብምውጻእ ዝሰላሰል ዘሎ መደብ ምምድማድ፣ ምግፋሕን ምስራሕ ካናልን ከም ዘጠቓልል ዝሓበረ ኣቦ ወንበር ኮሚቴ ልምዓት መምህር ተኽለማርያም ኣብርሃ፣ ብማሽነሪ ዝተደገፈ ከም ዝኾነ ኣረዲኡ። እቲ ጽርግያ ኣብ ሓጺር ግዜ ተወዲኡ ኣገልግሎት መጓዓዝያ ሓራት ክጅምረሎም ድማ ብሓያል ተሳትፎ ይነጥፉ ከም ዘለዉ መምህር ተኽለማርያም ብተወሳኺ ገሊጾም። ኣመሓዳሪ ምምሕዳር ከባቢ መነኮሰይቶ ኣቶ ካሕሳይ ሓይሎም ብወገኑ፣ ኣቐዲሙ ብዓቕሚ ነበርቲ ጥራይ ዝካየድ ዝነበረ ንጥፈታት ኣድማዒ ውጽኢት ከም ዘይተረኽቦ ብምጥቃስ፣ እዚ ምስ ሓይልታት ምክልኻል ብምውሃድ ብደገፍ ማሽነሪ ዝዕመም ዘሎ ስራሕ ግን ዝሓሸ ውጽኢት ከም ዝረኽብሉ ኣረዲኡ። ነበርቲ ብወገኖም፣ እቲ ጽርግያ ብምብልሻዉ ኣብ ምምልላስ ሕሙማት፣ ነፍሰ ጾራትን ሓራሳትን ክጽገሙ ከም ዝጸንሑ ብምግላጽ፣ እቲ ስራሕ ኣብ መፈጸምታ በጺሑን ኣገልግሎት መጓዓዝያ ሓራት ተጀሚሩን ጸገማቶም ክፍታሕ ዘለዎም ተስፋ ገሊጾም። ካብ ከተማ ሰንዓፈ ንሸነኽ ደቡባዊ ምብራቕ ኣስታት 23 ኪሎ ሜተር ርሒቓ እትርከብ ምምሕዳር ከባቢ መነኮሰይቶ 1800 ነበርቲ ኣለውዋ። ክቡራትን ክቡራንን፣ ቀጺሉ ዝቐርብ ኣህጉራዊ ዜናታት እዩ። ንምክትታልኩም ደጊመ ብኽብሪ ዕድመኩም። ኣብ ሊብያ ብዝተኸስተ ሓደጋ ህቦብላዊ ማዕበል ናይ ዝሞቱ ሰባት ቁጽሪ ናብ ልዕሊ 5000 ክብ ኢሉ። በቲ ተፈጥራዊ ሓደጋ ኣሽሓት ደሃዮም ጠፊኡ ብምህላዉ፣ ቁጽሪ ግዳያት ብዕጽፊ ክውስኽ ከም ዝኽእል ግምታት ኣሎ። ብዘይካዚ፣ እቲ ማዕበል ብዘስዓቦ ወሓይዝን ዕልቕልቕን ኣብ ኣባይቲ፣ ትሕተ ቅርጺ መጓዓዝያን ሓይሊ ኤሌክትሪሲቲን ከቢድ ዕንወት ወሪዱ ኣሎ። ከተማታት ቤንቃዚ፣ ሶሳ፣ ደርና፣ ኣጀበል ኣልኣኽደር፣ ኣልበይዳ፣ ኣልመረጅን ሚስራታን በቲ ሕማቕ ኩነታት ኣየር ብኸቢድ ዝተጸልዋ ምዃነን ከኣ ጸብጻባት ይሕብሩ። ንምብራቓዊ ሊብያ ተቖጻጺሮም ዘለዉ ሓይልታት፣ ኣብያተ ትምህርቲ፣ ትካላት ማሕበራዊ ኣገልግሎትን ናይ ዕዳጋ ማእከላትን ክዕጾ፣ ከምኡውን ዜጋታት ኣብ ምንቅስቓሳቶም ጥንቃቐ ክገብሩ ትእዛዝ ኣመሓላሊፎም ኣለዉ። እቲ ህቦብላዊ ማዕበል ኣብ ዝሓለፈ ሰሙን ኣብ ግሪኽ፣ ቱርክን ቡልጋርያን ተኸሲቱ ምንባሩን ሰብኣውን ንዋታውን ክሳራታት ከም ዘውረደን ዝዝከር እዩ። ፕሬዚደንት ሰሜን ኮርያ ኪም ጆንግ ኡን ኣብ ሩስያ ዑደት ንምፍጻም ሎሚ 12 መስከረም ከተማ ቭላድቪቮስቶክ ከም ዝኣተወ ማዕከናት ዜና ሩስያ ኣቃሊሐን። ፕሬዚደንት ኪም ምስ ፕሬዚደንት ቭላድሚር ፑቲን ኣብ ዝተፈላለዩ ጉዳያት ዘተኮረ ዘተ ከም ዘካየድ ከኣ ይግለጽ ኣሎ። ኣብቲ ርክብ ቅልውላው ሓውሲ ደሴት ኮርያ ዝለዓለ ኣጀንዳ ክወሃቦ ከም ዝኽእል ብኣግኡ ይእመት። ሩስያ ብሓውሲ ደሴት ኮርያ ንዝግበር ዘሎ ግዳማዊ ምትእትታው ብምቅዋም፣ እቲ ጉዳይ ብዘተ ክፍታሕ ክትጽውዕ ምጽንሓ ዝፍለጥ እዩ። ፕሬዚደንታት ቭላድሚር ፑቲንን ኪም ጆንግ ኡንን ኣብ 2019 ዓመተ ምህረት ኣብ ከተማ ቭላዲቮስቶክ ተራኺቦም ከም ተዘራረቡ ዝዝከር እዩ። ኣብ ዝሓለፈ ቀረባ መዓልታት ዩራንየም ቀመስ ተተኳሲ ናብ ዩክሬን ክትልእኽ ዝወሰነት ኣሜሪካ፣ ነታ ሃገር ናይ ነዊሕ ርሕቐት ሚሳይላት ክትሰደላ መዲባ ከም ዘላ ይቃላሕ ኣሎ። እቲ ካብ ተሽከርከርቲ ዝውንጨፍ ዘመናዊ ኣጽዋር ክሳብ 300 ኪሎ ሜተር ንዘሎ ርሕቐት ከጥቅዕ ዓቕሚ ከም ዘለዎ ተገሊጹ። ዩክሬን ነቲ ኣጽዋር ክለኣኸላ ኣብ ዝሓለፈ ዓመት ክትጽውዕ ምጽንሓ እዮም ጸብጻባት ዝጠቕሱ። ንዩክሬን ዝግበር ዘሎ ወተሃደራዊ ደገፍ ብትሪ ክትቃወሞ ዝጸንሐት ሩስያ፣ ነዚ ሓድሽ ውጥን መልሰ ግብሪ ክትህበሉ ከም እትኽእል ከኣ ይእመት። ሩስያ ብርክት ዝበለ ካብቲ ሃገራት ምዕራብ ናብ ዩክሬን ዝልእኾ ዘለዋ ኣጽዋር ከም ዘዕነወቶ ክትሕብር ጸኒሓ እያ። ኣሜሪካ ነዚ ናብ ዩክሬን ክትልእኾ ወጢና ዘላ ሚሳይል ኣብ ውግእ ወሽመጥን ዒራቕን ተጠቒማትሉ ምንባራ እዩ ዝሕበር። ኣሜሪካ ኣብ ባንክታት ደቡብ ኮርያ ኣደስኪላቶ ካብ ዝጸንሐት ገንዘብ ኢራን 6 ቢልዮን ዶላር ከም ዝለቐቐት ኣፍሊጣ። እቲ ስጉምቲ ኣምሳያ ናይቲ ኢራን ቀይዳቶም ዝጸንሐት ሓሙሽተ ኣሜሪካውያን ናጻ ምልቃቓ ምዃኑ ተገሊጹ ኣሎ። ብዘይካዚ፣ ከም ኣካል ናይቲ ክልተኣዊ ስምምዕ፣ ኣሜሪካ ኣብ ትሕቲ ቀይዲ ኣእትያቶም ንዝጸንሐት ሓሙሽተ ኢራናውያን ክትለቆም ምዃና ተፈሊጡ ኣሎ። እቲ ስጉምቲ ኣብ መንጎ ክልቲኣተን ሃገራት ንዝጸንሐ ፍሕፍሐ ብመጠኑ ከህድኦ ከም ዝኽእል ተንተንቲ ይእምቱ። ኣሜሪካ ኣብ ልዕሊ ኢራን ከተጽድቖ ዝጸንሐት በይናዊ ዘይሕጋዊ እገዳታት ቀንዲ ጠንቂ ናይቲ ክልተኣዊ ምትፍናን ምዃኑ ጸብጻባት ይገልጹ። ኣሜሪካ ኣብ ልዕሊ ኢራን ጥራይ ዘይኮነት፣ ኣብ ልዕሊ ሓያሎ ካልኦት ሃገራት እውን በይናዊ እገዳታት ከተጽድቕ ምጽንሓ ዝፍለጥ እዩ። ኣብ ኣሜሪካ ኣብዚ ዓመት እዚ ብዝተኸስተ ዝተፈላለየ ዓቐንን ዝርግሐን ዝነበሮ ባህርያዊ ሓደጋታት 23 ቢልዮን ዶላር ዝግመት ንዋታውን ትሕተ ቅርጻውን ክሳራ ከም ዝወረደ መጽናዕታዊ ጸብጻባት ኣነጺሮም። እዚ ድማ ምስቲ ቅድሚኡ ዝነበረ ዓመታት ክነጻጸር እንከሎ እቲ ዝለዓለ ከም ዝኾነ ተሓቢሩ። ኣብ ምጅማር ዝሓለፈ ወርሒ ነሓሰ ኣብ ደሴት ሃዋይ ዘጋጠመን ህይወት 150 ሰባት ዝቐዘፈን ባርዕ ዘስዓቦ ናይ ልዕሊ 5.5 ቢልዮን ዶላር ዕንወት ኣብዚ ዓመት ካብ ዝተመዝገበ እቲ ዝኸፍአ ኮይኑ ተመዝጊቡ ኣሎ። ክሊማዊ ነውጺ ቀንዲ ጠንቂ ናይቲ ባህርያዊ ሓደጋታት ከም ዝኾነ ከኣ ኣብቲ መጽናዕታዊ ጸብጻባት ሰፊሩ ኣሎ። እቲ ወሪዱ ዘሎ መጠን ዕንወት ባህርያዊ ሓደጋታት ብዓቐንን ብዝሕን ወሲኹ ከም ዘሎ ከም ዘነጽር ክኢላታት ይገልጹ። ክቡራትን ክቡራንን፣ ዜናታት ንምዝዛሙ ኣርእስተ ዜና ክደግመልኩም እየ። ፕሬዚደንት ኢሳያስ ኣፈወርቂ ናብ ኣቦ ወንበር ፕሬዚደንታዊ ባይቶ ሊብያ ናይ ሓዘን መልእኽቲ ሰዲዱ። ብምኽንያት መበል 30 ዓመት ምምስራት ዲፕሎማስያዊ ዝምድና ኤርትራን ህዝባዊት ሪፓብሊክ ቻይናን ምርኢት ኦፔራ ቀሪቡ። ኣብ ኣቑርደት ኣብ ሕጊ ዘሎ ኣፍልጦ ሰራሕተኛታትን ኣባላት ሰራዊትን ንምብራኽ ኣስተምህሮ ተዋሂቡ። ኣብ ሊብያ ብሓደጋ ህቦብላዊ ማዕበል ናይ ዝሞቱ ሰባት ቁጽሪ ናብ ልዕሊ 5000 ክብ ኢሉ። ፕሬዚደንት ሰሜን ኮርያ ኣብ ሩስያ ዑደት ንምፍጻም ከተማ ቭላዲቮስቶክ ከም ዝኣተወ ተቓሊሑ። ኣሜሪካ ንዩክሬን ናይ ነዊሕ ርሕቐት ሚሳይላት ክትሰደላ መዲባ ከም ዘላ ተገሊጹ። ክቡራትን ክቡራንን፣ ዜናታትና ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገንና ብሩኽ ምሸት።